ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 25 ሕዳር ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ብኮርፖሬሽን ዘራእትን ጥሪትን ኣብ ሕርሻ ገርሰት ዝለምዐ ኣካል ብወፈራታት ይጉናእን ይእከብን ኣሎ። ኣብ ደቀምሓረ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝሕግዝ ዓውደ ዘተ ተኻይዱ። ኣብ ንኡስ ዞባ ሞጎሎ መደባት ልምዓት ንምዕዋት ተራኩም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። መንግስቲ ቻይና ነቲ ጃፓን ኣብ ከባቢታት ደሴት ታይዋን ሚሳይላት ንምውፋር ዝሓንጸጸቶ መደብ ብትሪ ተቓዊምዎ። ሰሜን ኮርያን ደቡብ ኮርያን ኣብ ኣዝዩ ሓደገኛ ኩነታት ከም ዘለዋ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣጠንቂቑ። መንግስቲ ኢራን ነቲ እስራኤል ዝፈጸመቶ ንላዕለዋይ ኣዛዚ ምንቅስቓስ ሕዝቡላህ ዒላማ ዝገበረ መጥቃዕቲ ብትሪ ኮኒንዎ። ኣብ ዝርዝሩ ክንሰግር፣ ኣብ ሕርሻ ገርሰት ብኮርፖሬሽን ዝራእትን ጥሪትን ኣብ 3300 ሄክታር ዝለምዐ ኣእካል ካብ ጸያቒ ማዕጺድ ንምድሓን ብወፈራታት ይጉናእን ይእከብን ኣሎ። ወኪል ሬና ኣማኑኤል ተስፋይ ዝሰደዶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ደቡባዊ ምዕራብ ዞባ ጋሽ ባርካ ብኮርፖሬሽን ዘራእትን ጥሪትን ዝለምዐ ኣእካል ብወፈራታት ይጉናእን ይእከብን ከም ዘሎ ተሓቢሩ። ኣካያዲ ስራሕ እቲ ፕሮጀክት ኣቶ ሓይለዝጊ ሃብተ ንኤሪና ኣብ ዝሃቦ ሓበሬታ፣ እቲ ምህርቲ ናይ ምእካብ ወፈራታት ብምትሕብባር ኣሃዱታት ሓይልታት ምክልኻል፣ ህዝባዊ ሰራዊት፣ ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት መንግስቲ፣ ከምኡ እውን ኣባላት እዚ ምክትታል ሰሜን ምዕራብ ዶባት ይዕመም ከም ዘሎ ኣፍሊጡ። ኣብ ምዕጻድን ምእካብ ንርከብ ኣሎ ማለት እዩ። እዚ ምእካብ እዚ ኸኣ ኩሉ ግዜ ከምቲ ልሙድ ብሰራዊት ሓይልታት ምክልኻል ኤርትራ፣ ኩሉ ግዜ ህዝባዊ ሰራዊት ናይዚ ከባብን ውድብ ሰራዊት እዚ ምዕራብን እዚ ምክትታል ዶባትን እዚ ህዝባዊ ሰራዊት ምዕራባዊ ዞባን፣ እዞም ሰራዊታት እዚኦም ኩሉ ግዜ እቲ መደብ ካብ ቅድሚ ሕጂ ሒዞም ኣካይድዎ ነይሮም። ሕጂ ኸኣ ንሳቶም ልክዕ እዚ መደብ እዚ ኸኣ ኣብ ምቑራጽ ይርከቡ ኣለዉ ማለት እዩ። ሰራሕተኛ መንግስቲ ነታ እዋን ዕርፍቲ ናቶም መዓልቲ ደዕርፉላ ሰንበት፣ ሰንበት ኣብዚ ነዞም ሰራዊት ከም ዝሕግዙ ተገይሩ ተጀሚሩ፣ ጽቡቕ ተሳታፍነት ኸኣ ከይድ ኣሎ። ሎም ዘመን ብኮርፖሬሽን ዘራእትን ጥሪትን ኣስታት 6100 ሄክታር መሸላ፣ ስምስምን ቡልትግን ከም ዝለምዐ፣ ካብዚ ድማ እቲ 3300 ሄክታር ኣብ ገርሰት ከም ዝርከብ ብምጥቃስ፣ እቲ ኣእካል ኣብ ደረጃ ምቑራጽን ምእካብን ስለ ዝበጽሐ ብወፈራ ይጥርነፍ ከም ዘሎ ገሊጹ። ስምስም ኣብ ግዜኡ ከም እተኣከበ ብምሕባር፣ ተሪፉ ዘሎ መሸላን ቡልቱግን ቅድሚ ጸያቒ ማዕጺድ ንምጥርናፉ ይስራሕ ከም ዘሎ ዝሓበረ ኣቶ ሓይለዝጊ፣ ኣብቲ ዕማም ንዝሳተፉ ዘለዉ ኣሃዱታት ኣመስጊኑ። ተሳተፍቲ ኣብ ዝሃብዎ ርእይቶ፣ ነቲ መደብ ኣብ ሓጺር ግዜ ንምትግባር ዓቕሚ ሰቦም ወዲቦም ብልዑል ተወፋይነት ይሰርሑ ከም ዘለዉ ሓቢሮም። ኣካል ናይቲ ህንጸትን ልምዓትን ናይ ሃገር ስለ ዝኾነ፣ እዚ መንእሰይ እዚ ከዓኒ ባዕሉ ተበገስ ከይበልካዮ፣ ባዕሉ ሓንቲ ግዜ ሓበሬታ ምስ ሃብካዮ፣ ባዕሉ ዝሰርሕ መንእሰይ እዩ ዘሎ። ዕቑር ሓይሊ ናይቲ ምክልኻል ምዃኑ እግረ መገደይ ካብዚ ክገልጽ እፈቱ። ስራሕ ጽቡቕ እዩ። ለሚዑ ከምዚ ትሪኦ ዘለኻ ኣብ ጽቡቕ ደረጃ ስለ ዝበጽሐ፣ ብባልዕቲ ይኹን ብኻሊእ ንኸይብላዕ ንኸይጠፍእ እዚ ብግቡእ ወፊርና፣ ከምቲ ዝተዋህበና መደብ የዕሚምና ክንቕጽል። ዕዉት ስራሕ ንሰርሕ ዘለና። ብሞራል ከኣ ነዚ ስራሕ ነዚ 150 ሄክታር ተዋሂቡና ዘሎ ይምክቶ ኣሎ። ኣምላኽ ይሓግዘና ጥራይ። ብቕዓት ተምሃሮ ብሓፈሻ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ከኣ ብፍላይ ንምምሕያሽ ዝሕግዝ ዓውደ ዘተ ብ22 ሕዳር ኣብ ከተማ ደቀምሓረ ተኻይዱ። እቲ ብጨንፈር ሚኒስትሪ ትምህርቲ ዞባ ደቡብ ዝተወደበን ርእሰ መምህራን ወከልቲ ህዝብን ዝተሳተፍዎ ዘተ፣ ትሑት ተሳታፍነት ደቂ ኣንስትዮ ኣብ ዓድታት በለስቶን ዓዲ ሮሶን ንምምሕያሽ፣ ከምኡ እውን ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምፍታሕ ዝዓለመ እዩ ነይሩ። ሓላፊ ስነ ምምህርና ኣብ ንኡስ ዞባ ደቀምሓረ መምህር ዑቕባይ ፍቓዱ ኣብ ዝሃቦ መግለጺ፣ ኣብ በለስቶን ዓዲ ሮሶን ብሰንኪ ትሑት ተገዳስነት ተምሃሮ፣ ዘይምክትታል ወለድን ተደጋጋሚ ተርእዮታት ምቁራጽ ካብ ትምህርቲ ከም ዝረአ ጠቒሱ፣ ነዚ ንምፍዋስ ኣብ ወለዲ ዝቐንዐ ጎስጓሳት ከም እተኻየደ ሓቢሩ። ህዝቢ ንዝተዋደደሉ ትካላት ትምህርቲ ብግቡእ ክግልገለሉ ዘዘኻኸረ ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብግድኡ፣ ብፍላይ ወለዲ ዕድመኦም ንትምህርቲ ዝኣኸለ ደቆም ናብ ትምህርቲ ናይ ምልኣኽ ሓላፍነት ከም ዘለዎም ኣገንዚቡ። ተሳትፎ ናይቶም ሰበኽ ሳግማዊ መነባብሮ ዝመርሑ ነበርተን ዓድታት ገና ኣብቲ ዝድለ ደረጃ ከም ዘይበጽሐ ጠቒሱ ድማ፣ ንቕሓት ኣበሪኽካ ናብ መኣዲ ትምህርቲ ንምምጽኦም ኣብ ዝግበር ጻዕሪ እቲ ዓውደ ዘተ ሓጋዚ ተራ ከም ዘለዎ ገሊጹ። ኣካያዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ብወገኑ፣ ዝርግሐ ትካላት ትምህርቲ ኣብ ዝሰፍሓሉ መድረኽ ዘይተምሃረ ዜጋ ክህሉ ስለ ዘይግባእ፣ ኣካላት መንግስቲ ብፍላይ ከኣ ኣመሓደርቲ ከባቢ ብዕቱብ ክሰርሕሉ ኣዘኻኺሩ። ተሳተፍቲ ብወገኖም፣ ጠንቂ ትሑት ተሳታፍነት ብፍላይ ከኣ ናይ ደቂ ኣንስትዮ ንምፍዋስ ክውሰዱ ኣብ ዘለዎም ስጉምትታት ብዕምቆት ዘትዮም። ኣብ መወዳእታ፣ ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ፣ ነፍሲ ወከፍ ስድራ ደቃ ናብ መኣዲ ትምህርቲ ክትልእኽ፣ ምምሕዳራት ድማ ጥቡቕ ምክትታል ክገብራ ተማሕጺኑ። ኣብ ንኡስ ዞባ ሞጎሎ መደባት ልምዓት ንምዕዋት፣ ከምኡውን ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ክብ ንምባል ንቑሕ ተራ ኮም መሰረታዊ ከም ዝኾነ ተገሊጹ። ወኪል ኤሪና ኢብራሂም ዓሊ ንዘዳለዎ ዜናዊ ትሕዝቶ ሚካኤል ሓድጉ ከቕርቦ እዩ። መደባት ልምዓት ንምዕዋት ተሳትፎ ኮም ክዓዝዝን ብውህደት ክስራሕን ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ብ22 ሕዳር ምስ ኣመሓደርቲ ከባቢ፣ ኣካየድቲ ስራሕ፣ ሽማግለ ዕርቅን ሓለፍቲ ጨናፍር ሚኒስትሪታትን ንኡስ ዞባ ሞጎሎ ኣብ ዘካየዶ ርክብ ኣተሓሳሲቡ። ብደረጃ ንኡስ ዞባን ምምሕዳራት ከባብን ዝተወጠነ መደባት ንምዕዋት፣ ኣመሓደርቲ ንከባቢኦም ኣብ ምውዳብን ውህደት ስራሕ ኣብ ምፍጣርን ቀላሲ ተራ ክጻወቱ ዘዘኻኸረ ኣምባሳደር ማሕሙድ፣ ጎኒ ጎኒ እቲ ዝሰላሰል ዘሎ ንጥፈታት ተጠቃምነት ህዝቢ ኣብ ዝተዋደደ ትካላት ንምርግጋጽ ኣበርቲዖም ክሰርሑ ኣዘኻኺሩ። ሓለፍቲ ኣገልግሎታት ጥዕናን ትምህርትን ኣብ ዝሃብዎ መግለጺ፣ ኣብቲ ንኡስ ዞባ 13 ኣብያተ ትምህርትን 24 መውዓሊ ህጻናትን ከምኡ እውን ሓንቲ ማእከልን ክልተ መደበራት ጥዕና ከም ዘለዋ ብምጥቃስ፣ ገኒኖም ዝረኣዩ ተመሓላለፍቲ ሕማማት ንምቁጽጻር ኣብ ዝካየድ ጻዕሪ፣ ተራ ሕብረተሰብ መሻርኽቲ ኣካላትን ክዓዝዝ ተላብዮም። ሓለፍቲ ኣብያተ ጽሕፈት ሕርሻን ቁጠባዊ ልምዓትን ብወገኖም፣ ብጠቕላላ 20,000 ሄክታር ክሕረስ ዝኽእል መሬት እኳ እንተሎ፣ ኣብ ናይ ሎሚ ዓመት ክራማት ግን 7,911 ሄክታር ጥራይ ተሓሪሱ ከም ተዘርአ ብምግላጽ፣ ወቕቲ ዘይምሕላው፣ ነቕሊ ዘይምክያድን ትራክተራት ምጽባይን ካብ ቀንዲ ጠንቅታት ትሑት ምህርቲ ከም ዝኾነ ገሊጾም። ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ እቶትን እቶታውነትን ብምዕባይ ማሕበረ ቁጠባዊ መነባብሮ ዜጋታት ንምምሕያሽ፣ ኣብ መሬት ሕርሻ ዝግበር ናይ ቅድመ ምድላዋት ንጥፈታት ብሓፈሻ፣ ነቕሊ ንጥፈታት ምዕቃብ ማይን መሬትን ድማ ብቐንዱ ክድፋኣሉ ብምዝኻር፣ ብሰንኪ ሸለልትነት ዝኽሰት ዘሎ ሓደጋታት ባርዕ ኣብ ኣግራብን እንስሳ ዘገዳምን ጉድኣት የውርድ ስለ ዘሎ፣ ንምቁጽጻሩ ብዕቱብ ክስራሕ ተማሕጺኑ። ተሳተፍቲ ብግዲኦም ንኣመሓደርቲ ከባቢ ስልጠናታት ክውደብ፣ ኣብ ምምሕዳር ከባቢ ደጋ መደበር ጥዕና ክትዋደድ፣ ኣብ ዓድ መርግ መስርሕ ምጥርናፍ ክካየድ፣ ከምኡ እውን ንቕሓት ሕብረተሰብ ኣብ ተጠቃምነት ትካላት ማሕበራዊ ኣገልግሎት ዘዕቢ ኣስተምህሮታትን ጎስጓሳትን ክውደብ ዝብል ርእይቶታት ኣቕሪቦም። ብመንገዲ ስፖርት ባህልን ልምድን ሕብረተሰብ ንምስራጽን ካብ ወለዶ ናብ ወለዶ ንምስግጋርን ኣብ ምሕያል ያታዊ ስፖርት ክስራሕ ፕሬዚደንት ፌደሬሽን ያታዊ ስፖርት ዞባ ዓንሰባ ኣቶ ቃስም ኢብራሂም ኣዘኻኺሩ። ንኤሪና ኣብ ዝሃቦ ሓበሬታ፣ ያታዊ ስፖርት ኣብ ርእሲ እቲ ባህልን ያታን ንምስግጋር ዘለዎ እጃም፣ ቆልዑን መንእሰያትን ብኣካልን ኣእምሮን ንኽህነጹ፣ ከምኡውን ኣብ ዓለማዊ መድረኻት ሃገራዊ ሰንደቕ ዕላማ ንምንብልባል ዘኽእል ብምዃኑ፣ ምምሕዳራትን ኣብያተ ትምህርትን ብዕቱብ ክሰርሕሉ ጸዊዑ። ምስ ዘመናዊ ስፖርት ብምዝማድ፣ ያታዊ ስፖርት ብዙሕ ጠለባትን ጸጋታትን ዘይሓትት፣ ኣብ ዝኾነ ቦታ ድማ ብቐሊል ክካየድ ዝኽእል ምዃኑ ዝሓበረ ኣቶ ቃስም፣ ብተገዳስነት ምስ ዝስርሓሉ ኣብቲ ዝድለ ደረጃ ክብጻሕ ከም ዝከኣል ኣገንዚቡ። ኣብቲ ዞባ ከም ውድድር ኣግማል፣ ተወሰጥ፣ ኣስቲ፣ ቅልስ፣ ሕንቆ፣ ፍትለን ገበጣን ከም ዝካየድ፣ ሎሚ ዓመት ኣብ ዝተሰርዐ ውድድራት ግና ተሳታፍነት ንኡስ ዞባታት ከምቲ ዝድለ ከም ዘይነበረ ብምሕባር፣ ኣብ መጻኢ ተሳታፍነት ንምሕያል ኣበርክቶ ናይ ኩሎም ኣካላት ወሳኒ ምዃኑ ኣስሚሩሉ። ኣብ መወዳእታ ድማ ውድድራት ያታዊ ስፖርት ኣብ ኣብያተ ትምህርቲ ሰረት ንምትሓዙ ኩሎም ኣካላት ብሓፈሻ፣ ኣብ ባህልን ልምድን ዝግደሱ ድማ ብፍላይ እጃሞም ከበርክቱ ተላብዩ። ኣብ ንኡስ ዞባ ድባርዋ ኣብ ሜላታት ኣመሃህራ ዘተኮረ ስልጠና ብ21 22 ሕዳር ንሓደስቲ መምህራን ተዋሂቡ። ኣብቲ ኣገባብ ኣመሃህራ፣ ምዘና ብቕዓት ተምሃሮ፣ ውጥን ምህሮን ሞያዊ ስነ ምግባር መምህርን ዘጠቓለለ ስልጠና ካብ 33 ኣብያተ ትምህርቲ ዝተዋጽኡ ሓደስቲ መምህራን ከምኡውን ሓለፍቲ ስነ ምምህርናን ሱፐርቫይዘራትን ተሳቲፎም። ሓላፊ ስነ ምምህርና ኣብቲ ንኡስ ዞባ መምህር ቢንያም መለስ፣ እቲ ስልጠና ኣፍልጦን ብቕዓትን መምህራን ንምዕባይ፣ መስርሕ ምምሃርን ምስትምሃርን ብጽፈት ንምክያድ ሓጋዚ ከም ዝኾነ ብምግላጽ፣ ተመሳሳሊ ስልጠና ክቕጽል ምዃኑ ሓቢሩ። ኣብ መወዳእታ፣ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ድባርዋ መምህር ቴድሮስ ኣብርሃም፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ኣብ ባይታ ብግቡእ ክሰርሕሉ ተላብዩ። ኣብ ንኡስ ዞባ ድባርዋ 63 ትካላት ቅድመ ትምህርትን 33 ካብ መባእታ ክሳብ ካልኣይ ደረጃ ዝተዘርግሓ ኣብያተ ትምህርትን ኣለዋ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ቻይና ነቲ ጃፓን ኣብ ከባቢታት ኣካል ሉዓላዊ ግዝኣቱ ዝኾነት ደሴት ታይዋን ሚሳይላት ንምውፋር ዝሓንጸጸቶ መደብ ሓደገኛ ክብል ብትሪ ተቓዊምዎ። ቻይና ተቓውሞኣ ትገልጽ ዘላ፣ ሚኒስተር ምክልኻል ጃፓን ሺጂሮ ኮይዙሚ ብ23 ሕዳር ኣብ ዝሃቦ መግለጺ፣ ሃገሩ ካብ ደሴት ታይዋን ኣስታት 110 ኪሎ ሜተር ርሒቓ ኣብ እትርከብ ደሴት ዩናጎኒ ሚሳይላት ንምውፋር መደብ ከም ዘለዋ ድሕሪ ምሕባሩ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና፣ ተግባራት ጃፓን ዞባዊ ወጥሪ ዘጋድድን ወተሃደራዊ ግጭት ዘለዓዕልን ከም ዝኾነ ትማሊ 24 ሕዳር ኣብ ዝሃበቶ ጋዜጣዊ መግለጺ ሓቢራ። ቻይና ሉዓላውነታን ግዝኣታዊ ሓድነታን ንምሕላው ምሉእ ዓቕሚ ከም ዘለዋ ብምንጻር፣ ኣብ ጃፓን ዝርከቡ ጥሩፋት ክትብል ዝገለጸቶም ሓይልታት ኣብ ጉዳይ ደሴት ታይዋን ጣልቃ ክኣትዉ ድማ ከም ዘይተፍቅድ እታ ኣፈኛ ወሲኻ ኣነጺራ። እዚ ምዕባለታት ዝኽሰት ዘሎ፣ ቀዳመይቲ ሚኒስተር ጃፓን ብጉዳይ ደሴት ታይዋን ብዝሃበቶ መግለጺ፣ ኣብ መንጎ ክልቲኤን ሃገራት ዲፕሎማስያዊ ወጥሪ ተኸሲትሉ ኣብ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ጃፓን ኣብ ልዕሊ ኣካል ሉዓላዊ ግዝኣቱ ዝኾነት ደሴት ታይዋን ዘለዋ መርገጺ ክተነጽር መንግስቲ ቻይና ሓቲቱ ኣሎ። ሰሜን ኮርያን ደቡብ ኮርያን ኣብ ኣዝዩ ሓደገኛ ኩነታት ከም ዘለዋ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣጠንቂቑ። ኣብ መንጎ ክልቲኤን ኮርያታት ኣብ ዝኾነ እዋን ግጭት ከጋጥም ከም ዝኽእል ዝኣመተ ፕሬዚደንት ሊ ጃይ ሚዩንግ፣ ነቲ ስግኣታት ንምንካይ ምስ ሰሜን ኮርያ ዳግማይ ዲፕሎማስያዊ ዝርርብ ምጅማር ወሳኒ ከም ዝኾነ ገሊጹ። ደቡብ ኮርያ ንጹር ዶባት ንምኽላልን ንምሕንጻጽን ኣብ ዝሕግዝ መዳያት ምስ ሰሜን ኮርያ ዝርርብ ክተካይድ ብ17 ሕዳር ወግዓዊ ሕቶ እኳ እንተቕረበት፣ ነቲ ጉዳይ ብዝምልከት ሰሜን ኮርያ ዝሃበቶ መልሲ ዛጊት ከም ዘየለ ፕሬዚደንት ደቡብ ኮርያ ብተወሳኺ ሓቢሩ። ሰሜን ኮርያ ኣብ ዶባዊ ከባቢታት ብኣሻኽ ስልክታት ዝተሰርሐ ሓድሽ ሓጹር ክትዝርግሕ ጀሚራ ከም ዘላ፣ እዚ ድማ ድሕሪ ምዝዛም ኲናት ክልቲኤን ኮርያታት ናይ ፈለማ ከም ዝኾነ እዮም ሰብ ስልጣን ደቡብ ኮርያ ዝገልጹ ዘለዉ። ክልቲኤን ኮርያታት ካብ 1950ታት ተተፋኒነን ከም ዘለዋ ዝጠቐሱ ጸብጻባት፣ እቲ ኩነታት ብፍላይ ኣብ ዝሓለፈ ሰለስተ ዓመታት ከም ዝኸረረ የረድኡ። ኣብ 2019 ኣብ መንጎ ክልቲኤን ኮርያታት ዝተበገሰ ዲፕሎማስያዊ ርክባት፣ ቅልውላው ሓውሲ ደሴት ኮርያ ንምህዳእ ኣበርክቶ ክገብር ትጽቢት እኳ እንተነበረ፣ ነዊሕ ከይሰጎመ ከም እተኾልፈ ዝዝከር እዩ። መንግስቲ ኢራን ነቲ እስራኤል ኣብ ከተማ ቤይሩት ሊባኖስ ዝፈጸመቶ ንላዕለዋይ ኣዛዚ ምንቅስቓስ ሕዝቡላህ ዒላማ ዝገበረ መጥቃዕቲ ብትሪ ኮኒንዎ። ሚኒስትሪ ጉዳያት ወጻኢ ኢራን ትማሊ 24 ሕዳር ኣብ ዘውጽኦ መግለጺ፣ እቲ ስጉምቲ ንሉዓላውነትን ግዝኣታዊ ሓድነትን ሊባኖስ፣ ከምኡውን ነቲ ኣብ ወርሒ ሕዳር 2024 ዝተበጽሐ ስምምዕ ምቁራጽ ተኹሲ ዝጥሕስ ከም ዝኾነ ሓቢሩ። መራሕቲ እስራኤል ብሽበራዊ ተግባራትን ገበናት ኲናትን ተሓተትቲ ክኾኑ ዝጸውዐ እቲ ሚኒስትሪ፣ ሕቡራት ሃገራትን ማሕበረሰብ ዓለምን ነቲ ኣብ ልዕሊ ሊባኖስን ህዝባን ዝፍጸም ዘሎ ተደጋጋሚ መጥቃዕትታት ደው ንምባል ስጉምቲ ክወስዱ ኣተሓሳሲቡ። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ነቲ ብእስራኤል ዝተፈጸመ ቅትለት ኣብ ዝጥዕም ግዜ ተሪር መልሰ ግብሪ ከም ዝህበሉ ኣጠንቂቑ ኣሎ። እስራኤል ብ23 ሕዳር ኣብ ከተማ ቤይሩት ኣብ መንበሪ ህንጻ ብዝፈጸመቶ መጥቃዕቲ፣ ላዕለዋይ ወታደራዊ ኣዛዚ ሕዝቡላህ ዝርከቦም ሓሙሽተ ሰባት ከም እተቐትሉን 28 ከም ዝቖሰሉን ዝፍለጥ እዩ። እስራኤልን ምንቅስቓስ ሕዝቡላህን ኣብ ወርሒ ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገለጸ፣ እስራኤል ብተደጋጋሚ ክትጥሕሶ ምጽንሓ ይሕበር። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ብኮርፖሬሽን ዝራእትን ጥሪትን ኣብ ሕርሻ ገርሰት ዝለምዐ ኣእካል ብወፈራታት ይጉነን ይእከብን ኣሎ። ኣብ ደቀምሓረ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝሕግዝ ዓውደ ዘተ ተኻይዱ። ኣብ ንኡስ ዞባ ሞጎሎ መደባት ልምዓት ንምዕዋት ተራ ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። መንግስቲ ቻይና ነቲ ጃፓን ኣብ ከባቢታት ደሴት ታይዋን ሚሳይላት ንምውፋር ዝሓንጸጸቶ መደብ ብትሪ ተቓዊምዎ። ሰሜን ኮርያን ደቡብ ኮርያን ኣብ ኣዝዩ ሓደገኛ ኩነታት ከም ዘለዋ ፕሬዚደንት ደቡብ ኮርያ ሊ ጃይ ሚዩንግ ኣጠንቂቑ። መንግስቲ ኢራን ነቲ እስራኤል ዝፈጸመቶ ንላዕለዋይ ኣዛዚ ምንቅስቓስ ሕዝቡላህ ዒላማ ዝገበረ መጥቃዕቲ ብትሪ ኮኒንዎ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።